ፍትዋት ተኸታተልቲ መደብ ሞዛይክ፣ ዝቐርብ ዘሎ ትሕዝቶታት ብምኽንያት ዝኽሪ ስርሒት ፈንቅል ዝተዳለወ ንዝኽርን ረዚንን ክቡርን ዝኾነ ዕለት ይገልጽ ዝበልናዮ ትሕዝቶታት ናባኹም ነቕርብ ኣለና። ንስኹም ድማ ትከታተልዎ ክትህሉ ተስፋና ሙሉእ እዩ። ብፍላይ ድማ ኣብዚ ስርሒት እዚ ዝተሳተፍኩም ጀጋኑ ሓርበኛታት ኣብ ዘለኹም ምኾንኩም ዝኽርኹም ተሐድሱ ክትህሉ ተስፋ እናገበርኩ፣ በዚ ኣጋጣሚ ዮሃና ክብለኩም ይፈቱ። ናብ ዝቕጽል ትሕዝቶ ከስግረኩም፣ ምሳና ጽንሑ። ምድርን ሰማይን እንተተላገበ። ኣብ ነፍሲ ወከፍ ታሪኽ ሰማእታት ንምዝካር ኣብ ዝጅመረሉ ኣጋጣሚ ናይ ኣላፋት ታሪኽ እዩ ዝውሕዝ። እቲ መስዋእቲ ኩሉ መስዋእቲ እዩ ኢልና ክንሰግሮ ዘይንኽእል፣ ከም ነንሓድሕዱ ክትፈልዮን ክትጸውየሉን ዝሕርብት ብምዃኑ። እቲ ኣብ ዕለት 11 ለካቲት 1990 ወደባዊት ከተማ ባጽዕ ንምሓዝ ኣብ ስጋለት ቀጣን ዝተኸፍለ መስዋእቲ፣ ኣብ ናይ መወዳእታ ሰዓታት ናይቲ ስርሒት ምንባሩን ክብደቱን ወትሩ ዘይሃስስ እዩ ዝገብሮ። ኣብ ምዕራፍ በጺሕና እናበሉ፣ ማዕጾ ገዛውቶም እናረኣዩ፣ ኣብ ክሳድ ኣዴታቶም ክጥምጠሙ፣ ንኣሽቱ ኣሕዋቶም ክሓቑፉ እናተመጣጠሩ፣ ስለዛ ፍትውቲ መሬት ዝወደቑ ጀጋኑ። መንኩበይ ረብሪቡ ወጺኡ እኳ ኣይፈልጥን። ታሪኽ ውዕሎ ጀጋኑ እዛ ሃገር ነንእሽቶ ኣበርክቶ ብምግባር፣ ነቲ ዝመጽእ ዘሎ ወለዶታት ገለ ሰነድ ንምግዳፍ ንኹሉ ኤርትራዊ እዩ ዝምልከቶ። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር። ታሪኽ ዓየይቱ ረኺብካ ክስነድ ከሎ እቲ ዝበለጸ ሰነድ እዩ ዝኸውን። ሎሚ እቶም ናይ ትማሊ ሰራሕቲ ቅያ ብህይወት ከለዉ ንምስናድ ድማ ኩሉ ክሕንጥጥን ክቐርጽን ዝኽእል ዜጋ ሎሚ ክብገስ ግዜኡ እዩ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም። 11 ለካቲት ሰዓት 2 ወጋሕታ፣ እታ ብቁጽሪ 1050 እትፍለጥ T55 ሃይድሮሊክ ዝዓይነታ ታንክ ብርሑቕ እያ መጺኣ። ነተን ኣብ ኣፍደገ ስጋለት የማነ ጸጋም ተኣልየን ዝነበራ ብጾታ ታንክታት ገዲፋ ድማ ንጥዋለት ገጻ ተደቕደቐት። እታ ታንክ በቲ ዝመጸቶ ናህሪ እናተሓምበበት፣ ንኹሉ ዝዘንባ ዝነበረ ተኹሲ ተጻዊራ፣ ስጋለት ሰጊራ ጥዋለት ኣተወት። ንበይና ድማ ነቲ ዕሱብ ሰራዊት ሸቐልቀለ ኣእተወትሉ። እቶም ሓርበኛታት ኣብ ውሽጢ እቲ ሓሞቱ ፈሲሱ ዝነበረ ሰራዊት ናይ ደርግ ከም ወናም ደባላይ እናኹደዱ ከም ሕሱም ተሳሃልዎ። ክሳብታ ታንኮም ተሃሪማ እትቃጸል ድማ ብጅግንነት ተዋጊኦም፣ ኩሎም ድማ ብመስዋእቲ ሓሊፎም። እቶም ኣብ ታንኪ 1050 ቅያ ፈጺሞም ዝሓለፉ ሸውዓተ ጀጋኑ ድማ፣ ተመስገን ገብረኣምላኽ ጓንደባ ኣዛዚ ሓይሊ፣ በየነ ዘርኤ ኣዛዚ መስርዕ፣ ጸሃየ ተስፋማርያም ወዲ ኸረን ዘዋር ታንክ፣ ዓብደላ መሓመድ ኣድም ኣጉራሲ ቡምባ፣ ዓሊ ዑስማን ሳልሕ ሓኪም ሓይሊ፣ ደበሳይ ገብረሚካኤል ኣጉራሲ ቡምባን ነጋሲ ገብረሃንስ ሚሻ ተኳሳይ መድፍዕን እዮም ነይሮም። ነታ ኣብ ክሳድ ደርግ ተሓኒቓ ዝነበረት መሸንቆቓ ኣጽቢቦም ድማ፣ ካብ ኣእምሮ ኩሉ ዘይሃስስ ፍሉይ ዝኽሪ ገዲፎም ብጅግንነት ተሰዊኦም። ኣዛዚ ታንኪ 1050 ዝነበረ ተመስገን ገብረኣምላኽ ኳንደባ፣ ጓል 5 ዓመት ህጻን ገዲፉ እዩ ተሰዊኡ። ኣብቲ ወላዲኣ ዝተሰውኣሉ ቦታ ክትበጽሕ ንወይኒ ረኺብናያ ኔርና። ጓል ጅግና ምዃነይ ኣዝዩ ዘሐብነኒ እናበለት ድማ፣ ብጅግንነት ኣቦኣን መጓዕዝቱን እናተሓበነት ትነብር ኣላ። ቀሊል ነገር ኣይኮነን። እቲ ዝኸፈለለይ ዋጋ ንዓይሲ ኣነ ብህይወት ንኽህሉስ ዋጋ ህይወት እዩ። ኩሉ ነገሩ ማለት እዩ። ዋጋ ንእስነቱ፣ ዋጋ ህይወቱ፣ ዋላ ዋጋ ኩሉ ዕድሚኡ እዩ ማለት እዩ። ንዓይ ወፊዎ፣ ንዓይ ንህዝቢ ኤርትራ ፍሉይ ነገር ዝስምዓካ እዩ። ምኽንያቱስ ፍቕርስ ክሳዕ ሞት ሓያል እያ። ምሻሎ ወላ ጎይታስ ከምኡ ኢሉ፣ ሓደ ሰብሲ በጃ የሕዋቱ፣ በጃ ኣዕሩኽቱ ህይወቱ ክህብሲ ካብ ዝዓቢ ፍቕሪ የለን ኢሉ። እቲ ካብ ዝዓቢ ፍቕርስ የለን። እዚ እዩ ፍቕሩ ገሊጽለይ ንዓይ ኣቦይ። ኣነ ኸኣ ብዝከኣለንስ ደስ ይብለኒ በቃ። ስለቲ ሓቀኛ ፍቕርስ ደስ ይብለኒ ማለት እዩ። እንቋዕ ጓሉ ኾንኩ ይብል ማለት እዩ። 11 ለካቲት ንግሆ ሰዓት 7:45 ክልተ ታንክታት ብስጋለት ኣቢለን ንጠዋለት ክሃጅማ ትእዛዝ ተመሓላለፈ። እተን ክልተ ነቲ ስርሒት ክዓማ ዝተመደባ ታንክታት ድማ T-54 ዝዓይነታ ታንክ ቁጽሪ 795፣ T-55 ዝዓይነታ ታንክ ቁጽሪ 980 እየን ነይረን። ታንክ 980 እቲ ዝሓደረትሉ ድፋዕ ሰልሚ ስለ ዝነበሮ ብኸብዳ ተታሒዛ ምውጻእ ኣበየት። ታንክ ቁጽሪ 795 ግና ድሮ ኣብ ጽርግያ ወጺኣ ብምንባራ ንመገዲ ስጋለት ቀጣን ንበይና ተተሓሓዘቶ። መድፍዕን ግሬኖፍን እናተኮሰት ከኣ ነቲ ክስገር ዘይከኣል ዝመስል ዝነበረ ጽርግያ ስጋለት ቀጣን ብምስትንክራዊ ዝኾነ ኣገባብ ሰጊራ ክሳብ ከባቢ እንዳበረት በጽሐት። ጀጋኑ ኣባላት ታንክ 795 ግና ክሳብታ ብህይወት ዝጸንሑላ ደቂቕ ብሓይሊ ሞት ከይተጻዕዱ ብዘገርም ጅግንነት ተዋጊኦም። እዛ ንጸላኢ መልኣከ ሞት ኮይናቶ ዘርፈደት ታንክ 795 እምበኣር፣ ድሕሪ እቲ ካብኣ ዝድለ ዕማም ምፍጻማ ብተመራሒ ሚሳይል ጸላኢ ተሃሪማ ተቓጸለት። እቶም ነዛ ታንክ ኣእምሮን ልብን ኮይኖማ ዘስርሕዋ ሓሙሽተ ጀጋኑ ድማ ንኽንደይ ረመጽን ሃልሃልታን ከም ዘይሰገሩ፣ ነታ ኪኖ ነፍሶም ዘፍቅርዋ ኤርትራ በጃ ኮይኖም ሓሊፎም። ምስታ ዘፍቅርዋ ታንኮም ድማ መስዋእቲ መሪጾም። ንሳቶም ድማ የማነ ፍስሓጽዮን ቁፍርላ ኮሚሳር ሓይሊ፣ ገብረህይወት ከሰተ ማጉላ ዘዋር ታንክ፣ ዑቕባይ ገብረህይወት ተኳሲ ቡምባ፣ ግርማይ ተኽለ ኣጉራሲ ቡምባን ጸሃየ ተስፋይ ኦፐሬተርን እዮም ነይሮም። እንሆ ነታ ምእንታኣ ክብጀዉ ዝነቐሉላ ኤርትራ ብዘይ ተጉላባነት ዕዮኦም ዛዚሞም ሓሊፎም። ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብለኳስ እንታይ እዩ ፍጥረትካይ? ሰዓት 11 ቅድሚ ቀትሪ፣ እታ ብጃጓር ማለት ጸሊም ነብሪ ትፍለጥ T-55 ዝዓይነታ ታንክ ቁጽሪ 1020፣ ብኮማንደር እትፍለጥ T-55 ዝዓይነታ ታንክ ቁጽሪ 1ን ስጋለት ቀጣን ንምብታኽ ተበገሳ ተባሂለን። ብትብዓት ድማ ተመራሪሐን ኣተዋ። ዝተረፋ ታንክታት ነዘን ክልተ ጉልባብ ክገብራለን ተኣዘዛ። ናይ ጸላኢ ኣሎ ዝበሃል መዳፍዕ፣ ኣርፒጂን ተመራሒ ሚሳይልን ጸረ ታንክን ናብዘን ክልተ ታንክታት ገጹ ጥራይ ዘነበ። ጃጓር ስልታዊ ምንቅስቓስ እናተጠቕመት ብትብዓት እናመረሸት ከላ ድማ ኣብ ማእከል ስጋለት ምስ በጽሐት ብጸረ ታንክ ተሃሪማ ክትቃጸል ጀመረት። እቶም ኣብ ውሽጣ ዝነበሩ ምዑታት ታንኮም ትቃጸል ከም ዘላ ምስ ፈለጡ ብዘገርም ፍጥነት ካብቲ ባርዕ ወጹ። ገብረብርሃን ገብረህይወት ወዲ ባሻይ ኣዛዚ መስርዕን ዘዋር ታንክን፣ ሓሰን እድሪስ መሓመድ ዓሊ ኣጉራሲ ቡምባን ኣብ እግሪ ታንኮም ኮይኖም እናተታኾሱ ድማ በጃ ሃገር ሓሊፎም። ነቲ ኪኖ መስዋእቶም ዝነበረ ብርሃን እናማዕደዉ ድማ በጃ ሓላል መሬቶም ተሰዊኦም። ኢሳያስ ካሕሱ ማለት ፋጁ ተኳሲ መድፍዕን ሓኪም ቦጦሎንን ተስፋይ ደበሳይ ወዲ ፋርስ ተኳሳይ ዶሽካን ግን ብህይወት ተሪፎም። ኣብ ባሕሪ ጥሒሎም ድሕሪ ምውዓል ድማ ናብ ብጾቶም ተጸንበሩ። ተጋዳላይ ዝብሉኻ እንታይ እዩ ፍጥረትካይ? ኣየናይ ታንክ ኮማንደር ቁጽሪ 1 ግን ንጥዋለት ኣተወት። እዛ ኣብ 1977 ኣብ ዓዲ ሓወሻ ዝተማረኸት ተጋደልቲ ኮማንደር ቁጽሪ 1 ኢሎም ዝሰመይዋ ታንክ፣ እታ ቀዳመይቲ ህዝባዊ ግንባር ዝወነና ናይ 100 ሚሊሜተር ታንክ ብምዃና እያ ቁጽሪ 1 ተባሂላ። ኮማንደር ቁጽሪ 1 ኣብ ጥዋሎት ዘስተምም ታሪኽ እያ ፈጺማ። ንወታደራት ጸላኢ ከም ሕሱም ሓማተለቶም። ኣብ መወዳእታ ድማ ንኽልተ ረሻሽ ጽዒነን ኣብ ከባቢ እንዳበረድ ተኸዊለን ንኣጋር ኣሃዱታት ህዝባዊ ሰራዊት መንገዲ ዓጊተን ዝወዓላ ኦራልን ሲሲፕን ዝዓይነተን ተሽከርከርቲ ብዘይተተኳሲ ሓማቲላ እያ መወዳእታ ብኸብዳ ተታሒዛ ዝተቓጸለት። ድሕሪ 13 ዓመታት ንሓርነት ምግዳላ ድማ ነታ ኣብ ክሳድ ደርግ ዝኣተወት መሸንቆቓ ሸጥ ኣቢላ ኣጽቢባ ተፋነወት። ኩሎም እቶም ኣብ ውሽጣ ዝነበሩ ሓሙሽተ ኣናብስ ምዑታት ኣባላታ ድማ ኣብ ውሽጣ ከለዉ ስለዛ ክብርቲ መሬቶም ብጅግንነት ተሰዊኦም። ንሳቶም ድማ ተኽለ በየነ ዳሞ ኣዛዚ ሓይሊ፣ ኣለም ኣብርሃ ቦቢ ኣዛዚ መስርዕ፣ ወረደ ሃብቶም ዘዋር ታንክ፣ ደስበለ ገብሩ ኣጉራሲ ቡምባ፣ ወልደ ገብርኤል ወረደ ድማ ተኳሲ መድፍዕ እዮም ነይሮም። ኣለም ኣብርሃ ኣዛዚ መስርዕ ታንክ ኮማንደር ቁጽሪ 1፣ እቲ ኣብ ከብዲ ዝገደፎ ድቂ ኣብ ወርሒ 10 1990 እዩ ተወሊዱ። ረዘነ ኣለም። ረዘነ ኣለም እበሃል እዚ መንእሰይ። ኣቦኡ ብርግጽ ኣብዛ ድሕሪኡ ኣሎ። ኣለም ኣብርሃ መሓሪ ኣዛዚ መስርዕ ናይዛ ታንክ እዚኣ፣ ናይዛ ትርእይዋ ዘለኹም ታንክ ኮማንደር፣ ንኽልተ ማኪና ረሻሽ ጽዒነን ዝነበራ፣ በዚ መንገዲ ጥዋለት ገይረን ነቲ ሙሉእ ስጋለት ሸፊነን ዝወዓላ፣ ምሕላፍ ከሊኦንኦ ዝወዓላ፣ ነቲ ኣጋርን ነቲ ግስጋሰ ናይ ህዝባዊ ሰራዊት ዓጊተን ዝወዓላ ረሻሻት ኣብዚ ደርዒማ ኣብ ርእሲአን ተተርኢሳ ጅግንነት ፈጺሞም ብሙሉኣ ድማ ኩላቶም ኣብ ውሽጣ እቶም ኣባላታ። ወረደ፣ ደስበለ፣ ኣለም፣ ወልደ ገብርኤል፣ ተኽሉ፣ ኩሎም ብጅግንነት ኣብ ውሽጣ እዮም ተሰዊኦም። ምስታ ታንክ እዮም ሓሪሮም ኩላቶም። ረዘነ፣ ካብ ኣለም ትርፊ ረኺብና ኣለና። ኣለም ኣብርሃ፣ ኣነ ኸኣ ረዘነ ኣለም እበሃል። ብዝያዳ ኣነ እኳ ኣይፈልጦን እየ ኣልዋሽ። እሱ ወርሒ 2፣ ኣነ ወርሒ 10 ስለ እተወለድኩ ብዛዕባኡ ብዙሕ ክብል ኣይክእልን እየ። እንታይ እዩ ታሪኽ ህዝቢ ኤርትራ ንዓኻ? እንታይ እዩ ፈንቅል ንዓኻ? እንታይ እዩ ናጽነት ንዓኻ? እዋእ፣ እንደ መግለጺ ይርከቦኒ። መግለጺ ይሓጽረኒ ቁሩብ፣ ምኽንያቱ ናጽነት ዋጋ ጀጋኑ እዩ፣ ፈንቅል ዋጋ ጀጋኑ እዩ። ኩሉ ነገር ኣብ ኤርትራ ዘሎ ህይወት ኩሉ ዋጋ ጀጋኑ እዩ። እንደ ካብዚ ንላዕሊ እሞ እንታይ ኢለ ክገልጾ እየ? መግለጺ ይረክብን እየ ካብዚ ንላዕሊ። ሰዓት 4:30 ድሕሪ ቀትሪ ሓድሽ ትእዛዝ መጸ። ፈለማ ታንክ ቁጽሪ 930 ስጋለት ብፍጥነት በቲኻ ነቲ ኣንጻራ ዝዘንብ ዝነበረ ኩሉ ዓይነት ተተኳሲ ተጻዊራ ጥዋሎት ክትነክስ ከላ ብጸረ ታንክ ተመራሒ ሚሳይል ተሃሪማ ተቓጸለት። ጀጋኑ ኣባላት ናይዛ ታንክ 930 ካብታ ትቃጸል ዝነበረት ታንኮም ዘዘሊሎም ናብ ባሕሪ ተነቕቱ። ብባሕሪ ክሳብ ኣፍ ልቦም ተዋሒጦም እናወጹ ከለዉ ድማ መሓሪ ገብረስላሴ ተጠባባቒ መራሕ ታንክ ሓንሳብ ኢሳያስ መኮነን ወዲ ኣርባዕተ ኣጉራሲ ቡምባን ተኳሲ ግሬኖፍን ድማ ክልተ ግዜ ብጥይት ተሃሪሞም ኣብ ባሕሪ ወደቑ። ብሓገዝ ብጾቶም ግዳ ካብ መስዋእቲ ድሒኖም። ኣእጋሮም ብእሾኽ ባሕሪ ተመላሊጡ ድማ ሽዱሽቲኦም ማለት ምስቶም ክልተ ተወጊኦም ዝነበሩ ገብረ ክርስቶስ ሞሳዝጊ ኣባጥረግ ኣዛዚ ሓይሊ፣ ስምኦን ክፍለ ሕቃቕ ኣዛዚ መስርዕን ዘዋር ታንክን፣ ተወልደ በኹረ ሓኪም ቦጠሎንን ሰሎሙን ተወልደ ተኳሲ መድፍዕን ድሕሪ ብዙሕ ቅልስ ናብ ኣሃዱኦም ተጸንቢሮም። ብትዕቢት ዓዊሮም ቡምባ ረቢጽዎም። ቀጺላ ዝኣተወት እታ T-55 ዝዓይነታ ብታይገር እትፍለጥ ታንክ ቁጽሪ 1005 እያ ነይራ። ታይገር ነቲ ጸላኢ እኽሊ ረድኤት ተጠቒሙ ሰሪሕዎ ዝነበረ ድፋዕ ረጊጻ ብተኹሲ መሬት ኣጨነቐቶ። ተኹሲ ናይ ታይገር ነቶም ኣብ ባሕሪ ተኸዊሎም ዝነበሩ ኣባላት ታንክ 930 ጉልባብ ኮይንዎም እዩ ውዒሉ። ታይገር ግን ኣይጸንሐትን። ብሚሳይል ተሃሪማ ባልባል ክትብል ጀመረት። ኣባላታ ካብታ ትቃጸል ዝነበረት ታንኮም ወጺኦም በቲ ኣብ ኢዶም ዝነበረ ሓንቲ ካላሽንን ሓንቲ ሽጉጥን ክታኾሱ ጀሚሮም። በብሓደ ነቲ ናይ ጸላኢ መጻወድያ ሰጊሮም ናብ ባሕሪ ክኣትዉ እናቋመቱ ከለዉ ግን ጀማል ሱሌማን ኮሚሳር ሓይልን ኣፈወርቂ ተስፋይ ኣጉራሲ ቡምባን ኣብ ገምገም ባሕሮም ደሞም ንፍትውቲ ሃገሮም ብምውፋይ ብጅግንነት ተሰውኡ። ተስፋይ ገብረሂወት ሃርበለ ዘዋር ታንክን የማነ ይበይ ወዲ ህዝቅኤልን ተኳሳይ መድፍዕን ግን ብደንደስ ናይቲ ድልድል ተኸዊሎም ምስ ባሕሪ እናተቓለሱ ኣምሳይኦም ናብ ብጾቶም ተመልሱ። ክጎቱኻ ካብ ርሑቕ። ኣብቲ ዕለት መወዳእታ ዝኣተወት T-55 ዝዓይነታ ብፋርስ እትፍለጥ ታንክ ቁጽሪ 990 እያ። ፋርስ ንኹለንተን ቅድሚኣ ዝተቓጸላ ታንክታት ሓሊፋ ስጋለት በቲኻ ጠዋለት ኣተወት። ኣብቲ ኣብ ውሽጢ ጠዋለት ዝጸንሓትሉ ህሞት ድማ ንጸላኢ እዚ ዘይበሃል ክሳራን ኪንኡ ድማ ራዕዲ ኣተወትሉ። ሰራዊት ጸላኢ ህዝባዊ ሰራዊት ንምልእቲ ባጽዕ ክቆጻጸራ ዝእግሞ ከም ዘይህሉ ኣረጋጊጹ ፈሊጡ እዩ። ፋርስ ኣብ መንጎ እቲ ውግእ ብቡምባ RPG ሰንሰለት ቸንጎሎኣ ተሃሪሙ ክብተኽ ቁሩብ ተሪፍዎ። ከምኡ ኢላ እንከላ ግን ዝከኣላ ገበረት። ክትምለስ ትእዛዝ ስለ ዝተዋህባ ድማ ትእዛዝ ኣኽቢራ ንድሕሪት እናኸደት ምስ ኩሎም ኣባላታ እናሓንከሰት ተመልሰት። ኣባላታ በርሀ ምሕረተኣብ ሓሽሽ ኣዛዚ ሓይሊ፣ መራሒ ገሬሱስ ገርሴ ኣዛዚ መስርዕ፣ ዓንደብርሃን ገብረሂወት ተኳሲ መድፍዕ፣ ኣሕመድ ሽፋ ኣጉራሲ ቡምባ፣ የማነ ጎይትኦም ወደልሒለው ዘዋር ታንክን እዮም ነይሮም። ጀነራላት ሶቭየት ኣቢልካዮም ሃነን። እዚ ካብቲ ውዕሎ ቁንጭል ኣቢልና ከነዘንትዎ ደኣ መዲብና እምበር፣ ኣብ ስጋለት ዝተራእየ ጅግንነትሲ ኣይተንከፍናዮ እኳ። እቶም ኣብ የማነ ጸጋም እታ ጸባብ መንገዲ ኣብ ድርኩኺት ዓወት ዝሓለፉ፣ እቶም ኣብቲ ቢንቶ ተንበርኪኾም ውጉእ ብጻዮም ማይ ከይኣትዎ ኣብ ኢዶም ተሰኪሞም ዝወዓሉ፣ ኣብ መዓልቶም መጺኦም ውዕሎኦም ከዘንትዉ ጠልጠል ኣቢልና ገዲፍናዮ ኣለና። ነፍሲ ወከፍ ትርብዒት ሜተር እዛ ሃገር ታሪኽ ኣለዎ። ደም ቀያሕቲ ዘይፈሰሳን ዓጽሚ ጅግናን ዘይብላ ባይታ እውን የላን። ሓድሽ ወለዶ እዛ ሃገር ዘሐብን ታሪኽ ኣለዎ። ተሓቢኑ ድማ ክነብር እዩ። ክቡራት ተኸታተልትና፣ ካብዚ ቀጺለ ዘቕርበልኩም መደብ እምበኣር፣ ከምዚ ትዕዘቡኒ ዘለኹም፣ ኣብተን ብዙሕ ታሪኽን ጅግንነትን ኣብ ስርሒት ፈንቅል ዝፈጸማ ታንክታትና ኣብአን ኮይነ እየ እዛ መደብ ናባኹም ዘቕርባ ዘለኹ። እዘን ሰለስተ ታንክታት ኣብ ከተማ ባጽዕ ሓወልቲ ኮይነን ዘለዋ እምበኣር፣ ብዙሕ ታሪኽን ጅግንነትን ዝፈጸማን ብዙሕ ዛንታታት ዘለወንን ታንክታት እየን። ታይገር፣ ኮማንደር ከምኡውን ጃጓር እየን ዝበሃላ። ኩልና እንፈልጠን ኢና፣ ዋላ ንታሪኸን እውን ዳህሲስናዮ ክንከውን ንኽእል ኢና። ንሎሚ ኣብ ዝኽሪ ናይዛ ኣነ ተሰቒለያ ዘለኹ ጃጓር እትበሃል ታንኪ ንዝኽራ ዝገልጽ ትሕዝቶ ኢና ኣብ መደብ ሞዛይክ ኣዳሊና ዘለና። ጃጓር እትበሃል ታንኪ እምበኣር ብ1978 ኣብ ስትራተጂካዊ ምዝላቕ ናይ ዒላ በርዕድ እያ ተማሪኻ። ከምኡ እውን ኣብ 1991 ኣብ ስርሒት ፈንቅል ብ11 ለካቲት ተቓጺላ። ኣብዛ ታንኪ እቲኣ ዝነበሩ ጀጋኑ ሓርበኛታት ስዉኣት ንሓደ ካብኣቶም ዝገልጽ ወይ ድማ ንዝኽሩ ዝገልጽ ትሕዝቶ ኢና ኣዳሊና ዘለና። ዕላል ምስ ውሉዱ ወይ ድማ ጓሉ ስታሊና እዩ ክህልወና። ናብ እቲ መደብ ከስግረኩም። 11 ለካቲት ንግሆ ሰዓት 7:45 ክልተ ታንክታት ብስጋለት ኣቢለን ንጠዋለት ክሃጅማ ትእዛዝ ተመሓላለፈ። እተን ክልተ ነቲ ስርሒት ክዓማ ዝተመደባ ታንክታት ድማ T-54 ዝዓይነታ ታንክ ቁጽሪ 795፣ T-55 ዝዓይነታ ታንክ ቁጽሪ 980 እየን ነይረን። ታንክ 980 እቲ ዝሓደረትሉ ድፋዕ ሰልሚ ስለ ዝነበሮ ብኸብዳ ተታሒዛ ምውጻእ ኣበየት። ታንክ ቁጽሪ 795 ግና ድሮ ኣብ ጽርግያ ወጺኣ ብምንባራ ንመገዲ ስጋለት ቀጣን ንበይና ተተሓሓዘቶ። መድፍዕን ግሬኖፍን እናተኮሰት ከኣ ነቲ ክስገር ዘይከኣል ዝመስል ዝነበረ ጽርግያ ስጋለት ቀጣን ብምስትንክራዊ ዝኾነ ኣገባብ ሰጊራ ክሳብ ከባቢ እንዳበረት በጽሐት። ጀጋኑ ኣባላት ታንክ 795 ግና ክሳብታ ብህይወት ዝጸንሑላ ደቂቕ ብሓይሊ ሞት ከይተጻዕዱ ብዘገርም ጅግንነት ተዋጊኦም። እዛ ንጸላኢ መልኣከ ሞት ኮይናቶ ዘርፈደት ታንክ 795 እምበኣር፣ ድሕሪ እቲ ካብኣ ዝድለ ዕማም ምፍጻማ ብተመራሒ ሚሳይል ጸላኢ ተሃሪማ ተቓጸለት። እቶም ነዛ ታንክ ኣእምሮን ልብን ኮይኖማ ዘስርሕዋ ሓሙሽተ ጀጋኑ ድማ ንኽንደይ ረመጽን ሃልሃልታን ከም ዘይሰገሩ፣ ነታ ኪኖ ነፍሶም ዘፍቅርዋ ኤርትራ በጃ ኮይኖም ሓሊፎም። ምስታ ዘፍቅርዋ ታንኮም ድማ መስዋእቲ መሪጾም። ንሳቶም ድማ የማነ ፍስሓጽዮን ቁፍርላ ኮሚሳር ሓይሊ፣ ገብረህይወት ከሰተ ማጉላ ዘዋር ታንክ፣ ዑቕባይ ገብረህይወት ተኳሲ ቡምባ፣ ግርማይ ተኽለ ኣጉራሲ ቡምባን ጸሃየ ተስፋይ ኦፐሬተርን እዮም ነይሮም። ኣብዛ ሃገር ጌና ዘይተጸወየ ዘደንቕ ታሪኽ ምህላዉ መዓልታዊ እንሰምዖ ዘለና ሓቂ እዩ። ኣብ ስርሒት ፈንቅል ኣብ ዝነበረ ውዕሎ ምስታ ኣብ ከባቢ እንዳ በረድ ምስ ኩሎም ኣባላታ ዝተቓጸለት ታንክ ቁጽሪ 795 ሓደ ዘይተቓልሐ ታሪኽ ረኺብና። ካብቶም ዕለት 11 የካቲት 1990 ሰዓት 7:45 ናይ ንግሆ ንስጋለት ቀጣን ሰጊሮም ኣብ ከባቢ እንዳ በረድ ዝበጽሑ ሓሙሽተ ተጋደልቲ ዝደሓነ የልቦን። ኣብ ውሽጢ እዛ ታንክ ዝነበሩ ሓሙሽተ ጅጋኑ ዑቕባይ ገብረህይወት ወዲ ገባር፣ የማነ ፍስሃጽዮን ቁፍሩላህ፣ ገብረህይወት ከሰተ ማጉላ፣ ግርማይ ተኽሉን ጸሃየ ተስፋይን ኩሎም ምስታ ታንኮም እዮም ተሰዊኦም። ድሕሪ 32 ዓመት ግዳ፣ ዑቕባይ ገብረህይወት ወዲ ገባር ኣብ ማህጸን በዓልቲ ቤቱ ሓንቲ ቆልዓ ገዲፉ ምንባሩ ኣባል ኣገልግሎት ዜና ከተማ ዓዲ ቀይሕ ሚልዮን ኣፈወርቂ ብስልኪ ምስ ሓበረትና፣ ሳሊና ዑቕባይ ምስ በዓል ቤታ መድሃኔን ወላዲታ ወይዘሮ ፍቓዱ ተስፋይን ኣብ ኣስመራ መጺኦም ረኺቦምና። እቲ ዕላል ድማ ከምዚ ይመስል። ምስ ተመርዓናሲ ሕጽነት ጽቡቕ ወዲእናዮ ብሰላም። ሕጂ ኣብ እንታይ ሽሙ ኣብ ሓዳርና ምጻእ ምስ እንዳ ሕማና ምስ እንዳ ሕማይ ኔርና። ኣብቲ ሓዳር ምጻእ ሓንቲ ዓመት እኳ ኣይትኸውንን ዝወጻእናላ። ከይዱና ገድሊ ኣብ እቲ ሃርሃር ፍቕሪ ከሎ ማለት እዩ። ገድሊ ከይዱ ከምዚ ዝብለካ ኸኣ ዋላ ሓንቲ ናይ ብጻይካ ክፍለየካ ኣይትፈቱን ኢኻ። ኣነ ኸኣ ስድራ ቤተይ ኩሎም ኣሕዋተይ ተጋደልቲ እንድዮም፣ ተጋደልቲ እዮም። ሕጂ ምንቃል ምስ ኮነ ናብዚ እቲ ሕጹነት ተወዲኡ እንድዩ ጽቡቕ፣ እቲ ሓዳር እውን ጀሚርናዮ ኢና። ክፍለየኒ እውን ኣይፈተኹን። ግን ሃገር ኮይኑ ወጺኡ፣ ወጺኡ ከይዱ። እንተልዩ ክስዕቦ፣ እንተተሰዊኡ ኸኣ ክቐብጾ ኢለ ወሪደ ምስኡ። ምኽንያቱ ኣርባዕተ ኣሕዋተይ ስዉኣት ኣለዉ። ዋላ እውን እዛ ክወጽእ ኣይፈተወህለይን። ዳርጋ መሊቖ እየ ከይደ ኢለካ እየ። ኣሕማይ እውን ከምኡ። ዋላ ሓንቲ ከይድክሲ ረኸብዮ ኣይትርከብዮ እዩ። ንሕና ብናጻ ክንፈትሓኪ ኢሎምኒ። ንስኹም ክትፈትሑ ኣይትኽእሉ፣ ከተሕድሩ ይትኽእሉ። ነፍሰይ ባዕለይ እየ ወሳኒታ። ኣነ ኸኣ ኣይፍታሕን እየ። እንታይ ደኣ ክትገብሪ? ይኸይድ፣ እግሩ እግሩ ይኸይድ። ተጸኒሕኒ ጽቡቕ፣ ኣይጸንሓንን ከኣ ዋላ ሓንቲ። ከም ህዝበይ እንዳኣለይ ኣነ ጥራይ ድየ ዝኸይድ ዘለኹ ተባሂልና። ንቕሎ ምስ ኮነ፣ ቅድሚ 3 ወርሒ ተመዝጊበ። ኣብ 3 ወርሒ ሰዓት 8 ንማውራይን ትርከብ ኢሎምኒ። ማሕበራዊ ጉዳይ ክፍሊ ህዝቢ። ሕጂ ንማውራይ ትርከብ ምስ በሉኒ፣ ጥቓ ጥቓ እዩ እቲ ዓዲ ሕማይን ዓደይን። ከደ ናብ ኣደይ። ኣብ ኣደይ ምስ ከድኩ፣ ኣደይ ኣይትሓዝለይ፣ ኣነ በቃ ይነቅል ኣለኹ፣ መሪቂ ስደድኒ ኢለያ። ኣወዳት ኣጥፊአስ ሕጂ ኸኣ ጓል በጺሐ ኢላሃኒ። ኖ፣ ከምኣ ክትብልኒ ኮንኩን መጺኣ ኣነ። መሪቀ ክትሰድኒ። ተመሪቐ ኸይደ እየ ኸኣ ክቐንዓኒ እምበር፣ ተረጊመ እንድሕር ኸይደ ኣየቐንዓንን እዩ ኢለያ። በኽያ ነቢዓ መሪቓ ሰዲዳሃኒ። ደድሕረይ ምሸት ዳርጋ ፍርቂ ነብሳ ለሚሱ እዩ ነይሩ። ናይ መስዋእቲ ምስ ተነግረት በቕሊ ገይሩ ሓወይ ኣምጺእዋ ንዓዲ ምሕዳራ። ኣብኣ ኩሎም ተኣኻኺቦም ኣፋንዮምኒ፣ ብንብዓት ኣፋንዮምኒ። ብዝኾነ እታ መጀመርታ ጽቡቕ ዕድል ጸኒሕኒ። ድሕርኡ መጺኒ ዕረፍቲ። ዕረፍቲ ምስ መጸኒ ናይ ብሓቂ ተሓጒሰ፣ ካብተን ብጾተይ ኣነ ይሓይሽ። ምኽንያቱ ብህይወት ረኺበዮ። ብህይወት ረኺበዮ። ሓደ ወርሒ ኣዕሪፈ ምስኡ እንቕሎ ምስ ኮነ፣ ናይ ብሓቂ ንብዓትን ብኽያትን ኮይነ ኣነ እውን። ሃገር እንድዩ ዋላ ሓንቲ ዘብክን ዘንብዕን የብልኽን ኢሉ ከይዱ። ዑቕባይ ወዲ ገባር ሓንሳብ ምስ ከደ ካልኣይ ኣይተመልሰን። ፈጣሪ ፈትዩ ግዳ ወይዘሮ ፍቓዱ ድቂ ሒዛ። ልክዕ ስርሒት ፈንቅል ዝተጀመረሉ መዓልቲ ድማ ጓል ተገላጊላ። ሳሊና ድማ ተባሂላ። ሳሊና ሎሚ ብዓውዲ ህዝባዊ ምሕደራ ብዲፕሎማ ተመሪቓ ኣብ ከተማ ዓዲ ቀይሕ ኣብ ኣሃዱ ደበስ ስድራ ስዉኣት ትሰርሕ ኣላ። ምስ ኣቶ መድሃኔ ሃይለ ሓዳር መስሪታ ድማ ኣደ ኣርባዕተ ውሉድ ንምዃን በቒዓ ኣላ። ብዛዕባ ኣብቲ እተወልደትሉ ለይትን ሳሊና ዝብል ስም ከመይ ከም ዝወጸን ከተዕልል እንከላ ወይዘሮ ፍቓዱ። ቡን ኣፍሊሕና ንሰቲ ኔርና፣ መስቶም ጎረባቢቲ ማለት እዩ። ሕጂ ድምጺ ሓፋሽ ባጽዕ ተታሒዛ ምስ ተባህለት፣ ኣምጽእ ኣቢሉ እቲ ጎረቤት ተኹሲ ይትኩስ። ካዝና ምልእቲ ይውዳእ ኣብዛ ርእሸይ ኮይኑ። ንምሸቱ ሕማም ሕርሲ ተታሒዘ። ሕማም ሕርሲ ምስ ተተሓዝኩ ወዲ ይስንብድ። ተኩሰ ኣብ ዘይመዓልታ እያ ማለት እዩ ሓሚማ ይብል። በቃ ተጨኒቑ። ዝተጨነቐ ዋቴ መዓልተይ ኣኺሉ እየ ኣነ። ኣይትጨነቕ በሎ። ሕክምና ጥራሕ ደጊፍክን ሰዳኒ ኢለ። እሞ እዞም ዕረፍቲ ክጽውዖም ይብል። ኖ፣ ኖ፣ ብእግረይ ክኸይድ እየ ኢለ ብእግረይ ደጊፈ ናኒ ከይድና። ኣብ ሕክምና ምስ በጻሕኩ ብጽቡቕ ተገላጊለ። ሰዓት 8 ናይ ምሸት ተወሊዳ። ንግሆ ኸኣ ዕለት 11 ኸኣ ናይ ንግሆ ይስዋእ ኣሎ ማለት እዩ ኣቦኣ። ብኸምዚኣ ተፈላለዮም ማለት እዩ። በቲኣ ተኪኡ፣ በቲኣ ኸኣ ሓሊፉ። እዚኣ ብኾፈይ ኣሕዲራሃኒ ዋጭ ክትብል። ንኣንፊ ንግሆ መጺኣ ወያ ዘሕረሰህና፣ ንየኒኽን እያ ክትበኪ ዝሓደረት ኢላሃና። ኣንቲ ናተይ፣ ትነቕሎ ግድልይዋስ ናተይ እያ ይብላ። ትልኩሞ ማለት ትልኩሞ ሰብ ኣለዋ እዩ እምበሪ፣ ወይ ኣቦኣ እንድዩ ንጽባሒቱ ክስዋእ። ሰሊና ኣብታ ጎረቤትና ነይሩ። እዚ ተኩሱ ዝብለካ ዘለኹ ጓል ወሊዳ ኢለን መስ ኣምጽኣኒ ንገዛይ። ምጽእ ኢሉ ፍቓዱ እየ ወይ ሰምሃር ወይ ሰሊና በልያ። ኖ፣ ሰሊና እየ ዝብላ። ሰምሃር ይትረፈኒ፣ ሰሊና እየ ዝብላ ኢለዮ። ብኸምኣ ወጺኣ ኣላ። ዓዲ ምስ ኣተና ኸኣ፣ ብኣሕዋት ይኹን፣ ብምምሕዳር ዓዲ ቀይሕ ይኹን፣ ብህዝቢ ዓዲ ቀይሕ ይኹን፣ ኩርዕቲ እየ፣ ሕብንቲ እየ። ዋላ ሓንቲ ዘጉደለለይ የለን ምምሕዳር ዓዲ ቀይሕ። ወይ ኣይግረምካ፣ ብጣዕሚ እየ ዝኾርዕ። ዝበዝሐ ሰብ ሕጂ ከምዚ ምሽ ሳሌም ገለ ገለ ይብለኒ እዩ፣ ኣብዚ ትምህርቲ ወይ ኣብ ገለ ገለ ሰሊና እየ ሽመይ። ብጣዕሚ እየ ዝፈትዋ፣ ምኽንያቱ ንሰብ ተራ ነገር ክትከውን ትኽእል እያ፣ ወይ ናይ ሓደ ዓዲ ሽም ገለ ክትመስሎ ትኽእል እያ። ንዓይ ግን ረዚን ታሪኽ እዩ ዘለዋ። እንድዒ ኣነ የመስግኖ እየ ብጣዕሚ፣ ምሽ ነቲ ዘውፀአለይ ሰብ እውን ብሕጂ ብጣዕሚ እየ ዘመስግኖ፣ ምኽንያቱ ምስቲ ናተይ ታሪኽ ዝተኣሳሰር ሽም ይሂብኒ። ዋ፣ ኣነ ገርመኒ እዩ ብጣዕሚ። ንሱ ብዘይፍላጥ ባፅዕ ስለ ተታሕዘ ኢሉ ይኸውን ሰሊና ኢሉኒ። ኣነ ግን ዋ፣ ምስቲ ወላዲየይ ኣብኡ ዝተሰዋኣሉ ገለ በቃ ንዓይ ትኸውን ሽም ሂቡኒ፣ ብጣዕሚ እየ ዘመስግኖ። ኣብዚ ሃለወ ይሃሉ። ሳሊና ዕቑባይ ብዛዕባ መስዋእቲ ወላዲኣ ዝነበራን ዘለዋን ስምዒታት ክትገልጸልና ንዘቕረብናላ ሕቶ መልሲ ክትህብ እንከላ፣ ኣነ ከም ሰብ ብፍቕሪ ብሓልዮት ናይቲ ሕብረተሰብ ስለ ዝዓበኹ ክሳብ ዝዛዕብ እኳ ብዙሕ ኣይርድኣንን እዩ ነይሩ። ኣብዚ ሕጂ ግዜ ኣብ ትምህርቲ ኣብ ገለ ምስ ኮነ ግን ምሽ ከም ሰብ ትደሊ፣ ወላዲ ትደሊ፣ ኣቦኡ ዝመጾ ትርኢ፣ ገለ ገለ ብዙሕ የብለካ እዩ። እዚ በቃ ብዛዕባኡ ብብዝሒ ክፈልጦ ዝጀመርኩ ከዓ ባዕለይ መፅሓፍቲ ምንባብ ገለ ኣብ ጀመርኩሉ ግዜ እዩ። በቃ ሓታ እንዴ ኣይትነግረንን እያ ግን ነይራ። ኣይግረምካ፣ ከምዚ ኣለኹ መፂኡ ሓደ ግዜስ ሓወቦና ዝብፅሓና ኣሎ። ሕጂ ሓመድ ኣቕላለሉ ተሰዊኡ ኣሎ። ዕቑባንኪኤል እዩ ዝበሃል። ገዛና መፂንስ ምስ ከደ ዕቑባንኪኤል ገለ ክብልዎ ምስ ሰማዕኩስ እዚ ድዩ ኣቦይ ኢለያ። ዕቑባይ ዕቑባንኪኤል። ከምስታት ዝዝከረኒ ናይ ቁልዕነተይ ማለት እዩ። ድሓር ደኣ ኣብ እንዳጎበዝኩ ብዝኸድኩሉ ኣብቲ ልቢ ብዝገበርኩሉ ካብቲ ራብዓይ ክፍሊ ገለ ገለ ኦረዲ ወላዲየይ ስዉእ ምዃኑ ፈሊጠ። ሽዑ እወ መስዋእቲ እንታይ እዩ ክብሪ ኣለዎ ገለ ገለ ኣይትፈልጦን ኢኻ ኣብቲ ግዜ እቲ። እንዳዓበኻ ምስ ከድካ ግን ክንዲ ምንታይ ኩርዓት ኣለዎ፣ ክንዲ ምንታይ ሓበን ኣለዎ። ኣነሲ ኣብ ዝተገብረ ናይ እወ ኣብ ዝተገብረ መኣስ እያ ዝርዳእካ መስለካ? ኣብ ዝኾነ ውራያት ክትከይድ ከለኻ ጓል ዕቑባይ ተባሂልካ ክትከብር በቲ ሰብ በቲ ገለ ብጣዕሚ እዩ ሓበን ዝስምዓካ። ብታሪኽካሲ ትሕበን። ወላዲየይ ነዚ ታሪኽ እዚ ፈጺሙ ብምኻዱሲ ዋእ በቲ ካብቲ ሕብረተሰብ ዝወሃበካ ክብሪ ረዚን ምዃኑ ትፈልጥ ማለት እዩ። መስዋእቲሲ ማዕረ ክንደይ ብህዝብና ክቡር ምዃኑ ሽዑ ትፈልጥ። ወይዘሮ ፍቓዱ ሎሚ ምስ ሳሊናን መድሃኒን እያ ማሚቓ ትነብር ዘላ። ንደቂ ጓላ እናሓንቀቐት ንዘላቶ ኩነታት ንፈጣሪ ተመስግን ኣላ። መድሃኒን ሳሊናን በቲ ሓደ በቲ ኣብ መንጎኦም ዘሎ ፍቕሪ ማሚቖም፣ በቲ ሓደ ድማ መድሃኔ ከም ኣቦን ሓውን ሰብኣይን ኮይኑ ነቲ ሕድሪ ተሰኪሙ ነቲ ህይወት ይጓዓዝዎ ምህላዎም የዘንትዉ። የፍቅሮም፣ የፍቅሮም። ንሳቶም ከዓ ብጣዕሚ ይሕብሕቡኒ፣ የፍቅሩኒ፣ የኽብሩኒ። እዚ ቆልዓ ልክዕ ካብ ከርሰይ ከም ዝወፀ ንዓይ ይሕብሕበኒ፣ ንጓለይ ከዓ ብጣዕሚ ሓዋን ኣሚናን። ክንላለ ከለና እኳ ከም ሰብ ኢና ተላሊና፣ ብድሕሩ ግን ፈሊጡ። ብዙሕ ነገር እዩ ሓጊዙኒ ብዛዕባ ታሪኸይ ንኽፈልጥ ማለት እዩ። ብዘይ ቀልዓለም ሕጂ ምሳይ ስለ ዘሎ ዘይኮነ ተገዲሰ ኣይፈልጥን እየ። ከም ሰብ ናብ ባፅዕ ክኸይድ ወላ እቲ ናይ ቁጠባ ድዩ ዋላ ገለሲ ንባፅዕ ክኸይድ ኢለስ ሓሲበ ኣይፈልጥን እየ። ምስ መዳ ምስ ተላለና ግን መጀመርታ ንባፅዕ ሒዙኒ ዝኸደስ እዩ በቃ። ኣብቲ ክሪኦ ዝግብኣኒ ቦታታት ኣብፂሕኒ ማለት እዩ። በዚ ኣጋጣሚ ብጣዕሚ እየ ዘመስግኖ። ኣይ ረዚን እዩ በቃ፣ ረዚን ታሪኽ። ብፍላይ ኣብዚ ናትና ሕብረተሰብ ኮይንካሲ ክቡር ኢኻ በቃ። ኣነ ከም ሰብ ወላዲ ኣይርከብን እዩ። ኣብ ጎነይ ኮይኑ ክህሉ እደሊ። ኣብ ጎንኻ ክህሉ ትደሊ ኢኻ። ግን ከዓ ጉዳይ ሃገር እዩ። ንሱን ብጾቱን እንተዘየብሉ እሱ ኣይምሃለወን ኣነ እውን ኣይምሃለኹን። ከቢድ እዩ። ኣብ ናትና ሕብረተሰብ ኣብ ኤርትራዊ ግን ጓል ስዉእ ኮንካ ክትብል ቀሊል እዩ ብጣዕሚ። ኣብ ዝኸድካዮ ክብሪ ኣለካ። በቲ ሕብረተሰብ ብኸምኡ ኢኻ ትፍለጥ፣ ክቡር ኢኻ በቃ። ናትና ህዝብሲ እንደ በቃ መግለጺ ይረኽበሉን ኣነ። ከምዚ ክትብሎ ዝጸንሐት ጓል ስዉእ ማለትሲ ንስለይ ንስለኣ ንስለ ኩሉ ህዝቢ በጃ ዝሓለፈ እዩ። እቲ ኣነ ከምዚ ኢለ ኣብዚ ኢንተርቪው ገብር ወይ ኣብዚ ዓዲ ቀሲነ ክነብር ናቱ ደም እዩ ተኸፊልለይ። ኣብ ታሽዓይ ክፍሊ ኢና ተፋሊጥና ምስ ሰሊና፣ 2006 ማለት ወርሒ 2 ለካቲት። ሽዑ ምስ ረኣኽዋ ኣይጸላእኳን፣ ሽፍት በበይና ነይርና፣ ከምዚ ናይ ሃይስኩል ፍቕሪ ንጅምር ኣብኡ። ጀሚርና ንቕጽል፣ ታሽዓይ ተወዲኡ፣ 10ይ፣ 11 ሳዋ ክንከይድ ከለና፣ ሓደ መዕለቢ ንግበር ይመጽእ ዘረባ። ንዓ እውን ሽዑ እቲ ዕድመ ጎቢዛ ሰባት ክደልይዋ ጀሚሮም። ሕጂ ሓደ መዕለቢ ንግበር ትብለኒ እሞ ብድሕሪኦ ኩነታታ ከጽንዕ ጅምር። ከምዚ ዝበልካዮ መን እያ እንታይ እያ ኣሎ ኣብቲ ስድራ እንድሕር ክትሓትት ኮንካሲ ኩሉ ከተጽሪ ኣለካ። ክሳብ ሽዑ እቲ ክበጽሖ ዝግባኣኒ ኣይበጻሕኩዎን ነይረ። ሰሊና ጥራሕ ምሳይ ክትከይድ ከም ትኽእል እየ ዝፈልጥ። ካብኡ ሓሊፈ ግን ኣቦኣ ስዉእ ምዃኑ ወይ እዚ ከተዕልሎ ዝጸንሐት ዛንታ ከም ዘለዋ ኣይፈለጥኩን። ብድሕሩ ንሓደ መቕርባ ዝበልክዎ ሰብ ምስ ሓተትክዎ እቲ ታሪኽ ዘዕለኒ። ከምዚ ዝበለት ሰብ እያ፣ ሓንቲ ንስድራ እያ። እሱ ይፈልጥ ነይረ፣ ሓንቲ ንስድራኣ ምዃና ግን እቲ ጅግንነቱ፣ እቲ ታሪኹ ብድሕሩ እቲ ሰብ እዩ ዘዕልለኒ፣ ወዲ ዓዲ እዩ እቲ ሰብ። ከምዚ ዝበለ ኣቦ እዩ ዘለዋ ኢሉኒ። ብድሕሩ ሓላፍነት ተሰሚዑኒ ማለት እዩ። እንቋዕ ናተይ ኮነት ኢለ ዝያዳ እቲ ብጽባቐኣ ብትምህርታ ብኻልእ ዝመርጻ ነበርኩሲ ካልእ ድርብ ታሪኽ ከኣ ጸኒሑኒ ኣነ ዘይፈልጦ ማለት እዩ። ብድሕሪ ብሕቶይ ድመላለሰን ነበረ፣ ወላ ንዓ እብላ ነይረ ከምዚ ተስፋ ክህባ። እቲ ናተይን ናትክን ቃል ኪዳንስ ኣብኡ እዩ ዝኸውን፣ ኣብቲ ኣቦኺ ዝተሰውኣሉ። ወላ ሰብ ዘይብሉስ ኣብኡ ኢና ቃል ኪዳን ንኣስር እብላ ነይረ። ካብ ሳዋ በጺሕና ተመሊስና እሳ ነጥቢ ኣምጺኣ ኣብ ሓልሓለ ትምህርቲ ምስ ኣበለት እዩ ፈንቅል መጽእ፣ ክልተ ሽሕን ክንደይ ነይሩ ይዝክሮኒ ሕጂ። 2009ን 10ን እዩ ኣይ ቲንክ። ሽዑ ሒዘያ ከይደ ንባጽዕ። ናይ ነዊሕ ሕልመይ ዝነበረ ሽዑ ኣኻኺበ ገይረዮ። ንዓኣ ግን ብጣዕሚ እንታይ ሽሙ ተሰሚዕዋ። ደስ ኢልዋ። እቲ ናታ ደስታሲ ብጣዕሚ ንዓይ እንታይ ሽሙ ገይርኒ ማለት እዩ። በጺሕና እቲ ታሪኽ ናይ ኣቦኣ ኩሉ እኳ እንተዘይኮነ ብኸፊል ኣብኡ ነጊረያ። ካልኦት ሰባት እውን ትረክብ ነቲ ዛንታ ከምዚ ሕጂ እሳ ትብሎ ዘላ ብመጽሓፍ ተሰኒዱ ወይ በቲ በዓል ኢሳቕ ዘዳለኹሞ ዶኩሜንታሪ ፊልምታት ገለ ሕጂ ዝያዳ ተራጒዱ ማዕረ ኩሉ ሰብ ፈሊጥና ማለት እዩ። ሽዑ ግን ውሱን እዩ ነይሩ እቲ ኣፍልጦ። ደሓር ዝረኸብካዮ ሰብ ሓቲትካ ኣብዚ ከም ዝትበሃል ከም ዝተሰወአት ናብቲ ታንኪ ኣሎ ቅርሲ ሰለስተ ታንክታት ኣብኡ ከይድና ኣቦኦም ከምኦም ጅግና ምዃኑ ማዕሪኦም ተዋሲኡ ከም ዝተሰወአ ከኣ የዕሊልና ማለት እዩ። ደስ ኢሉኒ ከምዚ እየ ዝዝክር ምሳ። እዋይ ረዚን እዩ እቲ ዕላል። ሕጂ ክሕስወካ ኣይደልን ኢሳቕ ሓወይ። ኣብኡ ምስ ከድኩ ወላ ንባዕለይ ኣይከኣልኩዎን። ንሳ እሞ ግደፎ። ንባዕለይሲ ሕማቕ ተሰሚዑኒ። ከምዚ ዝበለቶ ሓወይ ነይሩ ኣብ ባጽዕ በዓል ሓዳር ዘምኪኤል ዝበሃል ኣክቹዋሊ ሕጂ የለን። ዘምኪኤል ሽሙ እሱ ሒዙ ዘዛውረና ነይሩ። ባጽዕ ኣነ ኣይፈልጣን እየ፣ ቅድሙ ረጊጸ ኣይፈልጥን ነይረ። ምሳኣ እየ ረጊጸያ ንመጀመርታ ግዜ። ብናቱ ደገፍ ብናይ ስድራ ወላ ኣዕሩኽ ከለና ስድራ ይፈልጡ እዮም። ብናቶም ደገፍ እየ ከይደ። ኣነ ምስ ከድና ሓወይ የዛውረኒ። ኣነ ሽዑ ብዙሕ ነገር ተሰሚዑኒ በቃ። ነዛ ቆልዓ እዚኣሲ ክንዲ ሓዊ፣ ክንዲ ኣቦ፣ ክንዲ ስድራ ክኾነላ እየ መብጽዓ ኣትየ። እንድዒ እሳ ትብሎ እምበር ኣነ ከኣ ከምኡ ተላቢሰ እየ ዝብል መቸም ፍትን እየ። ክንዲ ኣቦኣ ክኸውን ኣይክእልን እየ ግን ከም ዝበለቶ ደሓር ኣብቲ ሕብረተሰብ ዘለዋ ክብሪ። በዚ ኣጋጣሚ ንኹሉ ነባሪ ከተማ ዓዲ ቀይሕ ንዓኣ ዝህባ ክብርን ፍቕርን፣ ከምኡውን ነዚ መደብ እዚ ናባኹም ንኽንመጽእ ሚኒስትሪ ዜና ጨንፈር ዓዲ ቀይሕ፣ ምምሕዳር ንኡስ ዞባ ዓዲ ቀይሕ ብጣዕሚ እየ ዘመስግን። ኣብ ልዕሊኣ ዝገብርዎ ክብሪ ዋላ ኩሉ ነገር ብጣዕሚ እየ ዘመስግን። ማለት ኣነ ኣይኮነንሲ ዋላ እቲ ነባሪ በዓል እዩ ማዕረ እዩ ዝሓመላን ዘኽብራን። ኣርባዕተ ቆልዑ በጺሕና፣ እሳ ሓምሸይቲ። ንእሽተይ። ንመድሃኔ መግለጺ የብለይን በቃ። ከምቲ ዝበሎሲ፣ ክንዲ ሓዊ፣ ክንዲ ኣቦ፣ በቃ ኩሉ ነገር እዩ ንዓይ ብሓቂ ብዘይ ቀልዓለም። እንድዒ፣ ኣነስ እንድዒ በቃ ኣይቆረርኩን ክሳብ ሕጂ። ክንዲ ኩሉ ኮይኑለይ እዩ። በቲ ወላዲተይ ኣላ ምሳይ፣ ወፊረ ክኣቱ ምሳይ ኣላ ትሕግዘኒ እያ። ኣብ ምዕባይ ቆልዑ ገለ ኣይተሸገርኩን በቃ። ስዉእ ዑቕባይ ወዲ ጋብር ክሳብ ዕለተ መስዋእቱ ነታ ዘፍቅራ በዓልቲ ቤቱ ሰለስተ ግዜ ደብዳቤ ልኢኹላ ነይሩ። ወይዘሮ ፍቓዱ ድማ ኣብ ጽቡቕ ኣቐሚጣ ሰኒዳተን ኣላ። መልእኽቲ ደብዳቤታቱ እንታይ እዩ ነይሩ? ንሳኸ እንታይ እናበለት ትምልሰሉ ምንባራን ከተዕልል እንከላ ወይዘሮ ፍቓዱ። እዚ ደብዳበ እንሀለ፣ እዚ ደብዳበ እዚ ዕረፍቲ ወዲኡ ምስ ከደ እዩ ዝሰዲድለይ። ኣብዚ ዶ? ኣብዚ ደኣ ንዓደይ ኣይትበሊ፣ ክኸይድ ኣይትበሊ፣ ትምህርቲ እዩ ንኹሉ ወሳኒ፣ ተምሃሪ ይብለኒ ነይሩ። ኣብ ትምህርቲ ይጸቅጥ ነይሩ። እወ፣ ይመሃር ነይረ። ግን ኣብቲ ደሃይ ምጥፍኡ ኸኣ ዳርጋ ፋሕፋሕ ኢሉኒ ኣቋሪጸዮ ነይረ። ምጻእ፣ ምጻእ፣ እስኪ ግዜ እንተረኺብካስ ምጻእ ይብሎ ነይረ። ምጸኒ። ምልስ ምልስ እንተበልካ እዩ ጽቡቕ ይብሎ ነይረ። ግን ኣጋጣሚ ዕድልና ኮይኑ ክምለስ ኣይከኣለን። ክምለስ ኣይከኣለን። ብዚ በላ ዝኣተወ ግዜ ረኸበን ተሰዊኡ። እዚኣ ወላዲየይ ዕቑባይ ገብረሂወት ናብ ወላዲተይ ፍቓዱ ተስፋይ ዝሰደዳ ደብዳቤ እያ። ኣብዚ ካብ ተጋዳላይ ዕቑባይ ገብረሂወት ክፍለ ሰራዊት 74 ብርጌድ 63 ታንከኛ ይብል ኣሎ። ፍቓዱ ኣቐዲመ ፍቕራውን ሰውራውን ሰላምታ ይብጻሕኪ። ብምቕጻል ኣብ ተካይድዮ ውድባውን ዕለታውን ስራሓትኪ ዓወትን ኣሳልጦን ንህይወትኪ ምሉእ ጥዕና ይምነ። ብምቕጻል ፍቓዱ ከመይ ኣለኺ? ጸጋ ጥዕናኺ። ኣነ ብጀካ ናትክን ናይተን ምሳኺ ዘለዋ ብጾት ብሓፈሻ ናፍቖት ምስቶም ምእንቲ መሰል ህዝቢ ኤርትራ ንመሰል ምእንቲ መሰል ህዝቢ ኤርትራ መስዋእትን ካልእ ስራሓት ውድብን ድሉዋት ዝኾኑ ሓርበኛታት ብጾተይ ብጣዕሚ ጽቡቕ ኣለኹ። ፍቓዱ ንስኺ እውን ምስተን ምሳኺ ዘለዋ ብጾት ጽቡቕን ምቾትን ንኽትህልዊ ዘለኒ ሰናይ ትምኒት ይገልጽ። ፍቓዱ ገደም ከመይ ይሰማማዓኪ ኣሎ? ዓድና ምባል ገዲፍክዮ ዶ? እወ፣ ዓድኻ ተፈታውን ንኽትነብረሉ ምቁርን ዘይምኖን እዩ። እንታይ እሞ ይገበር፣ ገዛእትን ዓመጽትን ከለዉ ሰላምን ቅሳነትን የለን። እዞም ገዛእትን ዓመጽትን ከለዉ ከኣ ኣብታ ትፈትዎ ዓድኻ እፎይ ኢሉ ዝነብር ኤርትራዊ ዜጋ የለን። ስለዚ ዝኾነ ኤርትራዊ ብሰላም ቅሳነትን ኣብታ ዝፈትዋ ዓድኻ እፎይትን ዓዱን ክነብር፣ እዞም ጸረ ሓፋሽ ዝኾኑ ስሱዓት ገዛእቲ ኢትዮጵያ ካብ ገጽ መሬት ኤርትራ ክባረሩ ኣለዎም። ዝባረሩሉ እዋን ከኣ ርሑቕ ዘይኮነስ ሕጂ እዩ። ዝኾነ ኤርትራዊ ኣብ ስደትን ኣብ ገድልን ኣብ ዓድን ዘለዉ ሰባት ተኣኻኺቦም ዝጻወትሉን ዘዕልሉሉን ጽሩይ ኣየር ዘስተንፍስሉን ጽሩይ ማይ ዝሰትዩሉን ጥሙይ ከብዶም ዘዕንግሉሉን እዋን ቀሪቡ እዩ ጥራይ ዘይኮነስ ተወዲኡ እዩ። ስለዚ ፍቓዱ እቲ ዘለኽንኦ ቦታ ሃሩር እዩ፣ ማይ እውን ጨው እዩ። ንኽትነብረሉ ምቹእ ኣይኮነን፣ ግን ንዝኾነ ነገር ብዓቕልን ትዕግስትን እንተ መኪትካዮ ሽግር ሓላፋይ እዩ። ክትምክትኦ ድማ ኣለክን። ፍቓዱ በዓል ኣኸዛ፣ ኣበባ፣ ሃንስ፣ ዝያዳ፣ ህይወት፣ መድሃርቲ ከመይ ኣለዋ? ብዙሕ ሰላም በልየን። ብዙሕ ሰላም በልየን። ከምኡውን ንምሕሩ፣ ንሓዳስ ሰይቲ ወረደ ቃል ሰላም በልያ፣ ንመዓሾ ሰይቲ ፍስሃ ሰላም በልያ፣ ንጊደና ሰይቲ ብርሃነ ሰላም በልያ ምስ ጓላ፣ ንህይወት ሰበይቲ ገብረኣብ ሰላም በልያ፣ ንጽርሃ ሰላም በልያ፣ ነተን ምስ ትብለጽ ጓል ኣኮይ ዝመጻ ደቂ ዓድና ሰላም በልየን፣ ንሰይቲ ገረኺዳን ሰላም በልያ ምስ ደቃ። ካልእ ብሓፈሻ ንኣንስትን ቆልዑትን ማይ ተመናይ ብዙሕ ሰላም በልዮም። ካልእ እንተኾይኑ ትብለጽ ጓል ኣኮይ ተስፋ ኣብቲ ከባቢና ከባቢ ኣፍዓበት ስለ ዘዕረፉ ንሶም መጺኦምኒ፣ ኣነ እውን ከይደዮም ነይረ። ብዛዕባ ዓዲ ከኣ ኣዕሊላትኒ። ሕጂ ዕረፍቶም ምስ ወድኡ ግን ዘይጠዓሞም ግዲ ኮይኑ ንኸይድ ኣለና ከይበሉኒ ስለ ዝኸዱ ጀሪካን ዘይሰደድኩልኪ እምበር፣ ሕጅስ ምስ ሃንሱ ሓንቲ ጀሪካን ክልተ ኮዝን ይሰደልኪ ኣለኹ። ክሳብ ሎሚ ዘይምስዳደይ ግን ዘይምግዳስ ዘይኮነስ ጀሪካን ተሳኢኑ ስለ ዝነበረ እዩ። ብዛዕባ ኣቦይ ግን ፍቓዱ ዝተኻእለ ዓይኑ ክሕከም ናብዚ ክመጽእ ከም ዘለዎ ግበሪ። ዶኳትር ህዝባዊ ግንባር ብዘይ ገንዘብ ዓይኑ ኣሕውዮም ከም ዝሰድዎ ዘጠራጥር ኣይኮነን። ስለዚ ብዝቐልጠፈ ግዜ ወረቐት ስደዱሉ ኢኺ። ፍቓዱ ክሳብ ብኣካል ንራኸብ ኣብዚ ይኣኽለና። ቻው ቻው። ካብ ኣሰር ከዳዓት ኣሰር ስውኣት፣ ቀይሕ ባሕርና ብቀይሕ ደምና፣ ዓወት ንሓፋሽ። Victory to the masses from fighter ዕቑባይ ገብረሂወት ትብል ኣላ። ህዝባዊ ግንባር ሓርነት ኤርትራ ትብል ኣላ። ዕለት 29 ወርሒ 1 1990 ዓመተ ምህረት። ካብ ዕቑባይ ገብረሂወት ወዲ ገባር ክፍለ ሰራዊት 74 ብርጌድ 63 ታንከኛ ጎላጉል። ናብ ፍቓዱ ተስፋይ መደበር ዕቑባት ባድመ ማይ ተመናይ። ፍቓዱ ብቐዳምነት ሳውራውን ምዉቕ ፍቕራውን ምሕዝነታውን ሰላምታይ ተቐበሊ። ብምቕጻል ካብ ተካይድዮ ውድባውን ዕለታውን ንጥፈታትኪ ወይ ስራሕክን ዓወትን ኣሳልጦ ንህይወትኪ ድማ ምሉእ ጥዕና ይምነ። ብምቕጻል ፍቓዱ ሓፍተይ ከመይ ኣለኺ? ጸጋ ጥዕናኺ? ኣነ ብጀካ ናትኪ ናፍቖት ብጣዕሚ ጽቡቕ ኣለኹ። ነብሰይ እኳ ካብ ምሒር ጥዕና ሰብ ምልላይ እዩ ስኢኑኒ ዘሎ። ንስኺ እውን ፍቓዱ ከማይ ጽቡቕ ሰላምን ንኽትህልዊ ዘለኒ ሰናይ ትምኒት ይገልጸልኪ። ባድም ከይሰማማዓኪ ዶ ኣሎ? ዋላስ ክሳብ ሎሚ ዓድና ትብሊ ኣለኺ? ፍቓዱ ዓድና ዝብል ሓሳብ ካብ ሓንጎልኪ ክርሕቕ ኣለዎ። ውራይ ትምህርትኺ ጥራይ ግበሪ። ካልእ ፍቓዱ ንትብለጽን ደስ በለን ሰላም በልዮም። ካልእ ንኣኸዛ ኣበባ ሃንስ ብዙሕ ሰላም በልየን። ንሓዳስ ሰበይቲ ወረደ ቃል ንመዓሾ ሰይቲ ፍስሃ ሰላም በልየን። ከምኡ እውን ንጊደና ምስ ጓላ፣ ንምሕሩ ምስ ደቃ፣ ንዝያዳ ንሰበይቲ ገረንኪኤል ተኽለማርያም ምስ ደቃ ሰላም በልየን። ንህይወት መዳህርቲ ከኣ ብዙሕ ግዜ ሰላም በልያ። ከምኡ ከኣ ንሃንሱ ንሰበይቲ ንሓዳስ ምስ ደቃ ሰላም በልየን። ብሓፈሻ ከኣ ንኹሎም ቆልዑትን ኣንስትን ማይ ተመናይ ሰላም በልዮም። ካልእ ፍቓዱ ምስ በዓል ተኪኤ መሓሪ ደብዳበ ሰዲደልኪ ነይረ እመስለኒ። ኣጋጣሚ ኮይኑ ግን ንተኪኤ መሓሪ ኣብ ኣፍዓበት ረኺበዮ ነይረስ ብሓፈሻ ጽቡቕ ከም ዘለኺ ደብዳበ ሰዲድኪ ነይርኪ ከኣ ከም ዝጠፍአቶ ሓቢሩኒ። ሕጂ ግን ቀልጢፍኪ ደብዳበ ስደድለይ ኢኺ። ብሓፈሻ እኳ ክመጽእ ርእየኪ ክምለስ ሓሳብ እንተነበረኒ፣ ምስቲ ዝነበረና ትምህርትን ካልእ ስራሓትን ኣይጠዓመንን። ብዝኾነ ኣብ ቀጻሊ እንተመጻኹ ጽቡቕ፣ እንተዘይመጻኹ ግን ደብዳበ ቀጻሊ ስደዲ ኢኺ። ቻው። ቀይሕ ባሕርና ብቐይሕ ደምና፣ ካብ ኣሰር ከዳዓት ኣሰር ስዋት። ዓወት ንሓፋሽ። ቪክቶር ዘማስ ይብል ኣሎ። ፍሮም ዕቑባይ ገብረሂወት እያ ትብል። ኣነ ካብ ኩሉ ዝገርመኒ ነገርሲ፣ ኣብ መወዳእታስ እተን ጭርሖ እንተሪኢኻየን ኣብ ሰለስቲኤን ኣለዋ። ካብ ኣሰር ከዳዓት ኣሰር ስዋኣት፣ ቀይሕ ባሕርና ብቐይሕ ደምና ረዚን እዩ በቃ። ክንድዚ ህይወት እንተዘይንኸፍል መግዛእቲ ከመይ ከም ዝነበረሲ ካብዚ ደብዳበ መሃር እየ ኣነ። ኣብ ናጽነት ግዜ ስለ ዝተወለድኩ ምረት ናይ መግዛእቲ ኣይፈልጦን እየ። ኣብዚ ደብዳበ ግን ይነግረኒ ኣሎ። ካብዚ ደብዳበ እዚ ከምቲ ዝበልካ ዋላ ገዛ ኣንብቦ እየ ሳቆ እንታይ እዩ? ዕለት 29 ወርሒ 1 90 እያ ተጻሒፋ እዚኣ። ሕጂ መዓስ ተሰዊኡ እሱ ወይ እዚ ኣብዚ ሲ ካልእ ፍቓዱ እንታይ ይብል ኣሎ? ብሓፈሻ እኳ ክመጽእ ርእየኪ ክምለስ ሓሳብ እንተነበረኒ፣ ምስቲ ዝነበረና ትምህርትን ካልእ ስራሕን ኣይጠዓመንን። ብዝኾነ ኣብ ቀጻሊ እንተመጻኹ ጽቡቕ፣ እንተዘይመጻኹ ግን ደብዳበ ቀጻሊ ስደድ ይብል። ሕጂ ክሳብ ክንዲ ምንታይ ልዕሊ ሓዳሩ፣ ናብርኡ፣ ልዕሊ ዝኾነ ነገር ነታ ሃገር ሰሪዑ ይቃለስ ምንባሩን፣ ወይ ነዚ ሕጂ በጺሕናዮ ዘለና ናጽነት ክሳብ ክንዲ ምንታይ ራኢ ነይርዎም እዩ ዘርእየካ። ካብ ፍቕሩ፣ ኣነ ካብ ሰሊና ሲ ግደፍ ንክንድዚ ደኣክል ወይ ንገድሊ ንሓንቲ መዓልቲ ኣስመራ እንተገሸ እየ ጸላዕላዕ ድብለኒ። ንሱ ኸ ክሪኣ ይደሊ ነይሩ፣ ህንቆ ግን እቲ ኩነታት ኣይሰደዶን። እሞ ክምለስ ተስፋ ገይሩ እዩ ከይዱ። ኣይተመለሰን። ዝዓበየ ነገር ፈጢሩ ስለ ዝሓለፈ ግን ብዙሕ ዘብል ኣይኮነን። ብዙሕ ነገር ኢኻ ትመሃር ካብዚ ዝነበሮም ጽንዓት፣ ፍቕሪ፣ ዝያዳ ከኣ ልዕሊ ሓዳሮም ናብርኦም ነቲ ሓዳር ዝነበሮም ክብርን ፍቕርን ከኣ ይርዳእ ካብዚ ደብዳበ እዚ። ኣብ ብእላትና ኣኽራን ዓደይ፣ ቀያሕቲ ነኻውሕ ፊትን ዕርደይ፣ ረሃጸይ ዘፍሰስኩሉ በጃ ህዝበይ። ረሃጸይ ዘፍሰስኩሉ በጃ ህዝበይ።